ካብቶም ሓለውቲ ቤት ማእሰርቲ ከይተረፈ ሓውኻ ደሓን ኣሎ፣ ንኽዳውንቲ ዝኸውን ገንዘብ የድልዮ ኣሎ፣ ኣብ ኢትዮጵያ ትቐብርዎም ጥራይ እንተኾይንኩም ኢኹም ትወስድዎም፣ ኣሜሪካ ክብረቶም ንኽሕልዉ ኣጠንቂቑ ኣሎ። ኤምባሲ ኤርትራ ኣብ ኢትዮጵያ ከኣ ሬሳ መዋቲ ንዓዲ ከይዱ ክቕበር ናይ ሰላም ከመይ ትኾኑ ጋይስ፣ ካብ ፊሊን ሎማዓንቲ ካብ ዝተፈላለየ ትሕዝቶ ተመሊስና ኣለና። ሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ምግባር ጀምርዋ። Let's go። ናይ መጀመርያ ሓበሬታና ስድራ ናይቲ ብወተሃደራት ኢትዮጵያ ዝተቐትለ ኤርትራዊ ዝምልከት እዩ። ሃኒባል ሰሎሙን ምስ መዘንኡ ኣብ መስከረም 2023 ናብ ትግራይ ክሰግር ከሎ ወዲ 17 ዓመት ኣይመለአን ነይሩ። ንእስነቱ ግን ኣይመነወን። ሓደ ካብቶም ኣብ ዝሓለፈ ወርሒ ኣብ ቤት ማእሰርቲ ላፍቶ ኣዲስ ኣበባ ክሃድሙ ብኣባላት ሓለዋ ብዝተተኮሰሎም ጠያይት ግዳይ ዝኾኑ ኤርትራዊ ስደተኛ እዩ። እቲ ኣብ ኢትዮጵያ ንኤርትራውያን ዝወርዶም ዘሎ ኩነታት መርኣያ ዝኾነ ፍጻመ ከቢድ ስንባደን ቁጥዐን ፈጢሩ እዩ። ነቶም ዶብ ኣብ ዝሰግሩ ኣትሒዞም ዝተቖንዘዉ ስድራ ቤት ድማ ኣመና መሪር እዩ። ሃኒባል ኣብ ደቡባዊ ምዕራብ ኤርትራ ክሳድ ዒቃ ምስ ራማ ትግራይ ኣብ ዝዳወብ ከባቢ ኣብ ዳምባ ምጭ ተወሊዱ ዝዓበየ ኮይኑ፣ ሩባ መረብ ንሱን ደቂ ዓዱን ጥሪቶም ዘስትይሉ ዝጓስይሉ ምድሪ እምበር ደምን ኲናትን ዝትከል ተሓልፍያ ዝበሃለሉ መሬት ምዃኑ ኣፍልጦኦም ድሩት እዩ ነይሩ። ምስ ዝኾነ ሰብ ከይተማኸሩ ንኺድ ንኺድ ተባሂሎም ብዋዛ ዶብ ምስ ሰገሩ ግን ጽቡቕ ነገር ኣይገጠሞምን። ሽዑ ንሽዑ ኣብ ኢድ ኣስገርቲ ሰባት ወዲቖም ኣብ ስደት ናብ ዘለዉ ቤተሰቦም ደዊሎም ነብሲ ወከፍ 3000 ዶላር ክኸፍሉ ተሓተቱ። እቲ ገንዘብ ክሳብ ዝኸፍልዎ ከኣኒ ኣብ ከም ሓውሲ ማሕቡስ ናይቶም ኣሰጋገርቲ ክጸንሑ ተገዲዶም። እቲ ዝተሓተትዎ ኣሽሓት ዶላራት ኣብ ዕድመኦም ሰሚዖሞ ኣይፈልጡን እዮም። ክብደቱን ብዝሑን እውን ብዙሕ ኣይተረድኦምን። ነቶም ካብ ዘምጽኡ ኣምጺኦም ክኸፍሉ ዝሕተቱ ዝነበሩ ኣባላት ስድራ ግን ዘሰንብድ እዩ ነይሩ። መሬት ኣብ ትህቦም ፍርያት ጓስዮምን ሓሪሶምን ዝናበሩ ስድራታት 12,000 ዶላር ማለት ዝርካቦም ጥሪት ሸይጦም እውን ዘይከፍልዎ ሕቶ እዩ። ግን ካብቶም ኣብ ስድራ ቤት ዝጸንሑ ኣሕዋት፣ ቤተሰብን መቕርብን ምስ ተኸፍለሎም ንኣዲስ ኣበባ ኣተዉ። ኣብቲ እዋንቲ ብሰንኪ ኣብ ትግራይ ን2 ዓመት ዝቐጸለ ደማዊ ኲናት መንግስቲ ኢትዮጵያ ንኤርትራውያን ስደተኛታት ምምዝጋብ ኣቋሪጹ ነይሩ እዩ። ተጣባቒ ሰብኣዊ መሰል ኣብርሃም ተስፋይ፣ ኤርትራ ኣብ ውግእ ትግራይ ምስ ፈደራላዊ መንግስቲ ተሰሊፋ ስለ ዝተዋግአት ወተሃደራታ ሰብኣዊ ግህሰት ፈጺሞም ተባሂሉ ስለ ዝተኸሰሱ ትግራይ ንኤርትራውያን ስግኣት ክትከውን ዘይትጽበዮ ኣይኮነን ይብል። ንሱ ንኤርትራውያን ኣብ ዝተፈላለየ ከባቢታት ኢትዮጵያ ከቢድ ግፍዒ የጋጥሞም ከም ዘለውን ይሕብር። እቶም 12,000 ዶላር ዝተኸፍሉ ኣሰጋገርቲ ግን ንሃኒባል ራብዓይ ርእሱን ንኣዲስ ኣበባ ኣትዮም ሕጂ ናብ ዝደለኹሞ ክትከዱ ትኽእሉ ኢኹም ኢሎም ኣሰናቢቶሞም። ምርጫ ስለ ዘይነበሮም ቅድሚ ውግእ ትግራይ ኣብ መዓስከር ምስ ዝነበሩ ዝነብሩ መንበሪ ፍቓድን ዘለዎም ኤርትራውያን ስደተኛታት ተጸጊዖም ኣብ ስደት ካብ ዝነብሩ ኣሕዋቶም ብዝልእኽሎም ገንዘብ ህይወቶም ክመርሑ ጀመሩ። ሃኒባል ወረቐት ስለ ዘይነበሮ ከይገፍዎ ብምስጋእ ኣብ ገዝኡ ይወጽእ ኣይነበረን። ኣዲስ ኣበባ ናይ መወዳእታ መዓልቦ ስለ ዘይኮነት ካብኡ ኸ ናበይ ዝብል ሕቶ ክለዓል ባህርያዊ እዩ፣ ግን ንጹር ምላሽ ኣይነበሮን። ምናልባት መንግስቲ ኢትዮጵያ ንስደተኛታት ምዝገባ ይጅምር ይኸውን እሞ ኣብ UNHCR ተመዝጊብና ናብ ውሑስ ቦታ ዝሰጋገረሉ እዋን ክንጽበ፣ ኣብ ኢትዮጵያ እንተዘይተኻኢሉ ኸኣ ዳግም ዘይሕጋዊ መንገዲ ተኸቲሎም ናብ ዩጋንዳ ክኣትዉ እሞ ብሕጊ ክምዝገቡ እዩ ነይሩ ትጽቢቶም። እቲ ናይ ኣእምሮ ሻቕሎት ጭንቀትን ግን ኣብቶም መንእሰያት ጥራይ ኣይኮነን፣ ኣብቶም ንቐለቦምን መጓዓዝዮምን ገንዘብ ዝሕውሉሎም ኣሕዋቶም መቕርቦም እውን እዩ ነይሩ። ናይቶም ወለዶም ዘዕበዩ ኣብ ምጉባዞም ደቆም ዝገደፍዎም ወለዲ እውን ካልእ ሻቕሎት እዩ። ብ22 ታሕሳስ 2024 ግን ስደት ጭንቀትን ከይኣክል ካልእ ክስተት ኣጋጢሙ። ሃኒባል ኣብቲ ዝተዓቕበሉ ስድራ ጫማ ክገዝእ ናብ ድኳን ምስ ወጸ ብሓይሊ ጸጥታ ኢትዮጵያ ኣብ ጎደና ተገፊፉ ናብ ንፋስ ስልክ ላፍቶ ኣብ ዝርከብ ቤት ማእሰርቲ ካልኣይ ነቑጣ ተታሒዙ። ኣብቲ ወረቐት የብልኩምን ተባሂሎም ምስ ዝተታሕዙ ኤርትራውያን ብዘይ ዝኾነ ይኹን ሕቶ ንወርሒ ተኣሰሩ። ሽዑ መግቢ ይኣትዎም ስለ ዝነበረ እቶም ኣብ ኣዲስ ኣበባ ዘለዉ ቤተሰብ መንበሪ ወረቐት ብዘለዎም ዓበይቲ ሰባት ኣቢሎም መግብን ዘድልዮም ነገራትን የብጽሑሎም ከም ዝነበሩ ይሕብሩ። ድሕሪ ቁሩብ እዋናት ወረቐት ዘይብሎም ገንዘብ ከፊሎም ይወጹ ምስ ሰምዐ ከኣኒ ገንዘብ ከፊሉ ክወጽእ ተጓይዩ ነይሩ፣ ግን ኣይሰለጠን። እቶም ሓደ ፍታሕ ክረኽቡን ክሓቱን ዝጸንሑ ኤርትራውያን መንእሰያት ብ22 ጥሪ ኣብ ማእሰርቲ ክሃድሙ ምስ ፈተኑ ዝናብ ጠያይቲ ተኻዒዎም ብዙሓት ወደቑ። ካብቶም ብጠያይቲ ዝተሃረሙ 13 መንእሰያት ድማ ሰለስተ ግን ኣዝዮም ተሃስዮም ነይሮም። ብፍላይ እቶም ክልተ ግዜ ኣይሃቡን። ኣብ ንኡስ ዕድመኦም፣ ኣብ ዕሸል ዕድመኦም ተቖጽዮም ሞይቶም። ግን ዛጊት ንስድራ ቤት ኣይተነግረን። ደሃይ ንእሽቶ ሓዉ ዝጠፍኦ ኣብ ስዊዘርላንድ ዝነብር ሙሴ ሰሎሙን ኣይደቀሰን። ንኽፉእ ኣሕሊፉ እኳ እንተዘይሃቦ ግን ኣይቀሰነን ነይሩ። ኣብ ኣዲስ ኣበባ ብዝርከቡ መቕርብን ፈተውትን ደሃይ ሓዉ ከጣይቑ ፈቲኑ። ካብቶም ሓለውቲ ቤት ማእሰርቲ ከይተረፈ ሓውኻ ደሓን ኣሎ፣ ንኽዳውንቲ ዝኸውን ገንዘብ የድልዮ ኣሎ ስለ ዝተባህለ ናይ ግዜ ሕቶ እንተዘይኮይኑ ሓዉ ካብ ቤት ማእሰርቲ ምስ ወጸ ከዘራርቦ እናተተስፈወ ዝተባህሎ ገንዘብ ይሰድድ ነይሩ። ዳሕራይ ግን እሞ በጃኹም ድምጹ ኣስምዑና ክብል ሓቲቱ ምስ ረብረበ፣ ከምኡ ኣሓዉ ኣሕዋቶምን ምስ ዝጠፍኦም ክልተ ሰባት ኮይኖም ጠበቓ ቆጺሮም ደሃይ ኣሕዋቶም ክረኽቡ ፈቲኖም። እቲ ጠበቓ ቤት ማእሰርቲ ንፋስ ስልክ ላፍቶ ናብ ቤት ፍርዲ ግቡእ ክሲ መስረተ። ቤት ፍርዲ ብወገኑ ትእዛዝ ከም ዝሰደደ ሰነዳት የመልክት። ጠበቕኦም ብሓገዝ ቤት ፍርዲ ምስ ዝወከሎ ዓማዊሉ ብኣካል ክዘራረቡ ሕቶ ምስ ኣቕረበ እዩ ኸኣ ነቶም ትሓተሎም ዘለኻ ቆልዑ ብህይወት የለውን፣ ክሃድሙ ምስ ፈተኑ ተሃሪሞም ሞይቶም እዮም፣ ሬስኦም ኣብ ሆስፒታል ቅዱስ ጳውሎስ ተታሒዙ ኣሎ ዝብል ምላሽ ተዋህቦ። እቲ ጠበቓ ነቶም ክጣበቑሉ ዝቖጸርዎ ስድራ እቲ ኣብ ሓለፍቲ ቤት ማእሰርቲ ዝተዋህቦ ምላሽ ንስድራ ቤት ሓቢሩ ስርሑ ከም ዝወደአ ነገሮም። በዚ ገባብ ደሃዮም እቶም ብህይወት ኣለዉ ግን ጉዳዮም ኣብ ካልእ ቤት ማእሰርቲ እዩ ተታሒዙ ዘሎ ክበሃሉ ዝጸንሑ መንእሰያት ብግፍዒ ከም ዝተቐትሉ ተነግረ። 13 ሰባት እዮም ተሃሪሞም። ካብኣቶም ሃኒባል ሓወይ ኣፍ ልቡን የማናይ ኢዱን ተሃሪሙ። እቲ ካልኣዩ ኸኣ ኣብ ኢዱን እግሩን ተሃሪሙ ድሕሪ ሒደት ሰዓታት እዮም ዓሪፎም። እቲ ሳልሳይ ግን ሕክምና ከይረኸበ ኣብ ቤት ማእሰርቲ ከም ዝዓረፈ ተሰምዐ። እቶም ዝተረፉ 11 ኸኣ ብዘይ ረድኤት ኣብ ቤት ማእሰርቲ ከም ዘለዉ ሓበሬታ ረኺብና ክብል ነቲ ጉዳይ ብቐረባ ዝከታተሉ ዘለዉ ሰባት ከም ዝሓበርዎ የረድእ። ድሕሪ እቲ መርድእ እምበኣር ጉዳይ ሬሳ እዩ ዝመጽእ። ካብቶም ኣብ ኣዲስ ኣበባ ኮይኖም ንሃለዋት ሃኒባልን እቶም ምስኡ ዝዓረፉ ሰባትን ዝተኸታተሉ ሰባት ናብ ሆስፒታል ቅዱስ ጳውሎስ ከይዶም ምስ ሓተቱ ሬሳ እቶም መንእሰያት ኣብኡ ከም ዘለዉ ስለ ዝተነግሮም እዮም ንስድራ ቤት ኣርዲኦሞም። እንተኾነ እሞ ሞቶም ካብ ዝተረጋገጸ ስድራ ኣብ ዓዲ ይጽበዩ ስለ ዘለዉ ደቅና ኣሕዋትናን ኣብ ዓዶም ሓመድ ኣዳም ክለብሱ ሬሳ ሃቡና ምስ በሉ ኣብ ኢትዮጵያ ትቐብርዎም ጥራይ እንተኾይንኩም ኢኹም ትወስድዎም ብምባል ከም ዝኸልከልዎም ሓዉ ንመዋቲ ሙሴ ሰሎሙን ይገልጽ። ኣብ ርእሲኡ እቲ ሬሳ ኣብ ሆስፒታል ናይ ዝጸንሓሉ ንመዓልቲ 1200 ብር ተጸብጺቡ፣ ከምኡውን ናይ መሬትን ናይ መቓብርን ክትከፍሉ ኢኹም ኢሎም ከም ዘጻበብሎም ይሕብር። ኤምባሲ ኤርትራ ኣብ ኢትዮጵያ ኸኣ ሬሳ መዋቲ ንዓዲ ከይዱ ክቕበር ናይ ደገፍ ደብዳበ እኳ እንተጸሓፈ ግን ክሰልጥ ኣይከኣለን። ብኸምዚ ሰሓቦ ጉተቶ ሓመድ ኣዳም ከይለበሰ ዝጸንሐ ሬሳ መዋቲ ኣብ ኣዲስ ኣበባ እቶም ምምሕዳር ብዝወሰኑሉ ኣገባብ ከም ዝተቐብረ ጸኒሑ ዝሰዓበ ሓበሬታ የረጋግጽ። መዓስ ከም ዝተቐብረ ግን ኣይተፈልጠን። ኣብ ካልእ ሓበሬታ ምስ ንኸይድ፣ ሓድሽ ቀዳማይ ሚኒስተር ካናዳ ኣሜሪካ ክብረቶም ንኽሕልዉ ኣጠንቂቑ ኣሎ። ሰራሕተኛ ማእከላይ ባንክ ዝነበረ ማርክ ካርኒ ንጃስትን ትሩዶ ተኪኡ ቀዳማይ ሚኒስተር ካናዳ ክኸውን ምዃኑ ትማሊ ሰንበት ዝወጸ ወግዓዊ መግለጺ ኣመልኪቱ ኣሎ። ጃስትን ትሩዶ ውሽጣዊ ብድሆታት ንምቕላስ ብምባል ካብ ስልጣኑ ክወርድ ድሕሪ ምውሳኑ፣ ማርክ ካርኒ መራሒ ገዛኢ ሊበራላዊ ሰልፊ ካናዳ ንምዃን ኣብ ዝተኻየደ ውድድር ተዓዊቱ። እታ ቀንዲ መሓዛ ኣሜሪካ ዝነበረት ካናዳ ብሰንኪ ፕረዚደንት ትራምፕ ከቢድ እዋን ተሕልፍ ኣላ። ብተወሳኺ ካናዳ ኣብዚ ቀረባ ግዜ ሓፈሻዊ ምርጫ ከተካይድ ኣለዋ። ካርኒ ድማ ኣብዚ ዘይርጉእ እዋን መራሒ ክኸውን እዩ። እዚ 59 ዕድሚኡ ካርኒ ኣብቲ 152,000 ኣባላት ሰልፊ ድምጺ ዝሃቡሉ ውድድር 86 ሚእታዊት ድምጺ ብምርካብ ንሚኒስትሪ ፋይናንስ ነበር ክርስትያን ፍሪላንድ ስዒሩ ክዕወት ክኢሉ። ካርኒ ኣብዚ ናይ ኣባላት ሰልፎም ምትእኽኻብ ብቁጠባና ከዳኽም ዝፍትን ሓደ ሰብ ኣሎ ክብል ብዓውታ ቃሉ ኣስሚዑ። ንካናዳውያን ሰራሕተኛታትን ስድራ ቤታት፣ ትካላት ንግድን የጥቅዕ ኣሎ። ክዕወት ክንገድፎ ከኣ ኣይንኽእልን ኢና ኢሉ ኣሎ። እዚ ከምቲ ዝተለምደ ንግዲ ኣይክኸውንን እዩ ዝበለ ካርኒ፣ ቅድሚ ሕጂ ዘይሓሰብናዮ ነገር ክንገብር ክንግደድ ኢና፣ ከምኡውን ብዘይሓሰብናዮ ፍጥነት። ትሩዶ ንልዕሊ 9 ዓመት ኣብ ስልጣን ድሕሪ ምጽናሕ፣ ኣብ ዝሓለፈ ጥሪ ካብ ስርሑ ከም ዘቋርጽ ስለ ዝገለጸ፣ ሊበራላዊ ሰልፊ ብቕልጡፍ ተካኢኡ ሰብ ክደሊ ነይርዎ። ትሩዶ፣ ከይትጋገዩ፣ እዚ ግዜ እዚ ሃገርና ኣዝዩ ኣገዳሲ እዩ። ዴሞክራሲ ከም ንቡር ክንወስዶ ኣይንኽእልን ኢና። ናጽነት ከም ንቡር ክንወስዶ ኣይንኽእልን ኢና። ካናዳ እውን ከም ንቡር ክንወስዳ ኣይንኽእልን ኢና ኢሉ። ካርኒ ኣብ ፖለቲካ ሓድሽ እኳ እንተኾነ፣ ነቲ ሰልፊ ዳግም ኣብ ምብርባር ምስ ትራምፕ ኣብ ዝካየድ ንግዳዊ ዝርርብ ብግቡእ ክገጥም ዝኽእል ሰብ ምዃኑ እውን ይግለጽ። ትራምፕ ናብ ኣሜሪካ ኣብ ዝኣቱ ኣቑሑ ተወሳኺ ግብሪ ክውስኽ ምዃኑ የፈራርሕ ኣሎ። ቁጠባ ካናዳ ኣብ ሰደድ ስለ ዝምርኮስ ከኣኒ ክጎድኣ ይኽእል እዩ። ትሩዶ ነቲ ናይ ትራምፕ ስጉምቲ ሕነ ንምፍዳይ ኣብ ልዕሊ ኣሜሪካ ናይ 30 ቢልዮን ዶላር ካናዳ ቀረጽ ኣንቢሩ። ዓወት ካርኒ ብዓይነቱ ፈላማይ እዩ፣ ምኽንያቱ ቅድሚ ሕጂ ኣብ ፖለቲካ ተሳትፎ ከይጸንሖ እዩ ቀዳማይ ሚኒስተር ካናዳ ዝኸውን ዘሎ። ኣብ ካናዳን ዓዲ እንግሊዝን ኣብ ክልቲኡ ገዚፍ ዓለም ለኻዊ ቁጠባ G7 ሓላፊ ማእከል ባንክታትን ኮይኑ ዘጥረዮ ተመክሮ ኣብቲ ምስ ትራምፕ ዝግበር ንግዳዊ ግጥም ዝሓሸ ሰብ ክኸውን ከም ዝኽእል እምነት ተነቢሩሉ ኣሎ። ምስቲ ትራምፕ ንካናዳ ናብ ኣሜሪካ ንምጽንባር መበል 51 ግዝኣት ክትከውን ዝደልዮ ሊበራላዊ ሰልፊ ንካርኒ ከም መራሒ ምምራጹ ተቐባልነቱ ኣብ ህዝቢ ክዓቢ ኣኽኢልዎ ኣሎ። ካርኒ ኣብ ዝቕጽሉ መዓልታት ቀዳማይ ሚኒስተር ኮይኑ ቃለ መሓላ ክፍጽምን ኣብ ዝስዕብ ሓፈሻዊ ምርጫ ንሰልፊ ወኪሉ ክቐርብን ትጽቢት ይግበር።